أخبروتو سلامتنا يبصحكم فتوات تخطلتي تقرينيا يتو فوروم لو ميدما كم تدمود حدش تسبر زيناتات حزنا لكم قريبنا لناس كمودات المام سانا كتسانحو بخورنا الدم أفلوتو هاجر فلسطين زخفوتو خال حتو اتهاجر مهني مرحية أما جمرنا يزورحي حسام زملوتو زتبها لفلسطين أو دبلوماسية ኣብ ለንደን ዝርከብ ኣብ ጉዳያት ፖሊሲ መጽናዕትን ኮስኳስ ዘካይድ ንመንግስታት ትካላትን ንግዲ ህዝብን ትንታነን ምኽርን ዝህብ ትካል ቻታም ሃውስ ንዘተ ተዓዲሙ ነይሩ። ቤልጅየም ፈረንሳይን ካልኦት ሃገራትን ንፍልስጤም ኣፍሉጦ ክባ መጽዋዕትን እየን። ዶክተር ዘምሎት እዚ ኩሉ ትርጉም ዘለዎ ህሞት ምዃኑ ንጹር ምዃኑ ይግንዘብ። ኣብ ኒውዮርክ እንትረአዩ ነገር ነቲ ናይ ክልተ ግዜ ግዛኣታት ፍታሕ ንምትግባር ዝግበር ጭቡጥ ናይ መወዳእታ ፈተነ ክኸውን ይኽእል እዩ ክብል ተሓሳሲቡ እዚ ከይተፈሸልዎ እተን ቀንዲ መሓዙት እስራኤል ዝኾነ ዓባይ ብሪጣንያ ካናዳን ኣውስትራልያን ነዚ ስጉምቲ ወሲደን ኣለዋ ፖርቹጋል እውን ክትስዕብያ ቀዳማይ ሚኒስትር ብሪጣንያ ሰር ኬር ስታርመር ነዚ ስጉምቲ ሃገሩ ኣብ ማሕበራዊ መራኸብታት ኣብ ዝዘርግሖ ቪድዮ ወግዓዊ ክገብር ተራእዩ ኣብ ቅድመቲ ኣብ ማእኸላይ ምብራቕ ንዓበየ ዝኸይድ ዘሎ ራዕዲ ተኽእሎ ሰላምን ናይ ክልተ ሃገራት ፍታሕን ህያውን ምግባር ኢና ንዋሰን ኣለና ኢሉ እዚ ማለት ውሕስን ኣብ ጎድኒ እስራኤል ክትነብር ትኽእል ሃገረ ፍልስጤም ማለት እዩ ኣብዚ እዋን እዚ ክልቲኡ የብልናን ቅድሚ ሕጂ ልዕሊ 150 ሃገራት ንሃገረ ፍልስጤም ኣፍልጦ ሂበን ነይረን እንተኾነ ከም ዓባይ ብሪጣንያን ካልኦት ሃገራትን ናብዚ ደረጃ መምፅአን ብብዙሓት ከም ልዑል ትርጉም ዘለዎ ህሞት ይርእይዎ በዓል ስልጣን ፍልስጤም ነበር ዛቪየር አቡዒድ ፍልስጤም በደረጃ ዓለም ካብዚ ሕጂ ዘላቶን ላዕሊ ሓያል ኮይና ይትፈልጥን ይብል ዓለም ንስለ ፍልስጤም ተላዒላ ግን ፍልስጤም እንታይ እያ ኣፍልጦ ከህዋ ዝኽእል ነገር ኣሎ ድዩ ዝብሉ ክምለሱ ዝግብኦም ዝተሓላለኹ ሕቶታት ኣለዉ ኣብቲ ኣብ 1933 ዝጸደቐ ውዕል ሞንቴቪዲዮ 4 ረቋሒታት ሃገርነት ተቐሚጦም ኣለዉ ፍልስጤም ብግቡእ ነተን ክልተ ከተማልእ ትኽእል እያ ብቀዋምነት ዝነብር ህዝቢ ወላካ ኩናት ቃዛነዚ ኣብ ዓብዪ ሓደጋ እንተእትዎ ከምኡ እውን ናብ ሃገራዊ ዝምድናታት ከእቱ ዝኽእል ዓቕሚ ዶክተር ዘምሎት ናይዚ ዳሕራዋይ መርትዖ እዩ ግን ነቲ ወግዓዊ ዶባት ዘለዋ ክትኸውን ይግባእ ዝብል ረቋሒ ኣይተማልኦን ኣብ ናይ መወዳእታ ዶባት ስምምዕ ዝተበፅሓሉ ዶብ ስለዘየለ ጭቡጥ መስርሕ ሰላም ድማ ስለዘየለ እዩ ፍልስጤም እንታይ ማለት ምዃኑ ብዝኾነ መንገዲ ብርግፀኛነት ክትፈልጥ ኣጸጋሚ እዩ ንባዕሎም ፍልስጤማውያን እቲ ዝናፍቕዎ ዝነበሩ ሃገርነት ሰለስተ ክፋላት ማለት ምብራቕ ኢየሩሳሌም ምዕራባዊ ገምገምን ወሽመጥ ቃዛን ዝሓቐፈ እዩ ኩሎም ኣብ 1967 ኣብ ዝተኻየደ ኩናት 6 መዓልቲ ብእስራኤል ዝተወሰዱ እዮም ኣብ ካርታ ክንሪኦም ከለና እውን እቲ ጸገማት ካበይ ከም ዝጅምር ዘመላኽት ኮይኑ ንረኽቦ ምዕራባዊ ገምገም ባሕርን ወሽመጥ ቃዛን እስራኤል ኣብ 1948 ናጽነት ካብ እትረክብ እንድሓር ንሰለስተ ርብዒ ዘመን ብጂኦግራፊያዊ ኣቀማምጣ ተፈላለየን ጸኒሐን እየን ኣብ ምዕራባዊ ገምገም ህላወ ወታደራት እስራኤል ኣይሁዳውያን ሰፋሮን ማለት እቲ ድሕሪ ስምምዕነት ሰላም ኦስሎ ኣብ 1990ታት ዝተመስረተ በዓል መዚ ፍልስጤም ኣስታት 40 ሚእታዊ ናይቲ መሬት ጥራይ እዩ ዘመሓድርን ማለት እዩ ካብ 1967 ጀሚሩ ዝነበረ ምስፍሕፋሕ ሰፈራታት ምዕራባዊ ገምጋም ባሕሪ ውሒጥዎ እዩ ብሰንኩ ፖለቲካውን ቁጠባውን ኩነታት ዝተዘሪጉን ተበታቲኑን እዩ እዚ ከምዚ ኢሉ እንከሎ ፍልስጤማውያን ከም ርእሰ ከተማኦም ዝቆጽርዋ ምብራቕ ኢየሩሳሌም ብሰፈራታት ኣይሁድ ተኸቢባ በብቁሩብ ነታ ከተማ ካብ ምዕራባዊ ገምጋም ባሕሪ ተፈላለያ ትርከብ ዕጫ ቃዛ ብርግጽ ኣዝዩ ዝኸፍአ እዩ ነይሩ ሓማስ ብ2023 ኣብ ልዕሊ እስራኤል ዝፈጸሙ መጥቃዕቲ ስዒቡ ንኣስታት 2 ዓመታት ዝካየድ ዘሎ ኩናት መብዛሕትኡ መሬት ጠፊኡ ኣሎ እዚ ኩሉ ከይኣክል ኣብ ዋዕላ ሞንቴቪዲዮ ዝተቐመጠ ራብዓይ ረቋሒ ኣሎ ኣፍልጦ ሃገርነት ንክትበሃው ዝሰርሕ መንግስቲ ክህሉ ግድን ይብል እዚ ከዓ ንፍልስጤማውያን ዓብዪ ብድሆ እዩ ብዛዕባ ሓድሽ ኣመራርሓ ንድሕሪት ናብ 1994 ንመለስ ኣብ መንጎ እስራኤልን ውድብ ሓርነት ፍልስጤምን PLO ዝተግበረ ስምምዕ ሃገራዊ በዓል መዚ ፍልስጤም በበዓል መዚ ፍልስጤም ወይ PA ዝፍለጥ ክፍጠር ምኽንያት ኮይኑ
ኣብ ጋዛን ምዕራብ ገምጋምን ኣብ ልዕሊ ዝርከቡ ፍልስጤማውያን ብኸፊል ሲቪላዊ ቁጥጥር ይገብሩ ነይሮም። ኣብ 2007 ኣብ መንጎ ሓማስን ቀንዲ ውድብ PLO ፍታሕን ደማዊ ግጭት ካብ ዝፍጥሩ ጀሚሩ ግን ኣብ ጋዛን ምዕራብ ገምገም ባሕርን ዝርከቡ ፍልስጤማውያን ብኽልተ ተቐናቐንቲ መንግስታት ይመሓደሩ ኣለዉ። እዚኦም ኣብ ጋዛ ዝርከብ ሓማስን ኣብ ምዕራብ ገምጋም ባሕሪ ብደረጃ ዓለም ተፈላጥነት ዘለዎ ብፕሬዝደንት መሐሙድ ዓባስ ዝምራሕ በዓል መዚ ፍልስጤምን እዮም። እዚ ማለት ናይ 77 ዓመታት ጂኦግራፊ ምፍላይን ናይ 18 ዓመት ፖለቲካዊ ምፍላይን እዩ። ምዕራብ ገምጋም መሽመጥን ጋዛን ንክፈላለያ ንህዊሕ ግዜ ወሲዱ። ኣብዚ ግዜ እዚ ፖለቲካ ፍልስጤም ንሓየል ምምፁ መብዛሕትኦም ፍልስጤማውያን ብዛዕባ መሪሕነት የተሓሳስቦም ኣሸንኳይ እንዳሆነ ሃገርነት ዝስጉም ዝኾነ ዓይነት ውሽጣዊ ዕርቂ ንምምፃእ ዕድላት ተስፋ ዝሰኣኑ ይመስሉ። እቲ ናይ መወዳእታ ፕሬዝደንታውን ባይታውን መረፃ ኣብ 2006 እዩ ነይሩ። እዚ ማለት ትሕቲ 36 ዓመት ዝዕድመን ፍልስጤማውያን ኣብ ምዕራባዊ ገምገም ወይ ጋዛ ድምፂ ህዩ ኣይፈልጥን። ነዚ ኩሉ ዓመታት መረፃ ዘይምግባርና ሰጋእ መጋእ ክብል ይገብረኒ ሓድሽ ኣመራርሓ የድልየና ኣሎ ትብል ፍልስጤማዊ ጠበቃ ዲያና ቡቱ። ድሕሪቲ ኣብ ጥቅምቲ 2023 ኣብ ጋዛ ዝተወልዐ ኩናት እቲ ጉዳይ ዝያዳ ጽዑቕ ኮይኑ ኣሎ። ሞት 10 ኣሽሓት ዜጋታት ኣብ ዝጋጠመሉ እዋን ኣብ ምዕራብ ገምጋም ባሕሪ ዝርከብ በዓል መዚ ፍልስጤም ዓባስ ካብ ዋና ቤት ጽሕፈቱ ብዓብዪ ናብ ተራት ረዳኢ ዘይብሉ ተዓዛቢ ወሪዱ ኣሎ። ንዓመታት ዝቐጸለ ዘቤታዊ ዘምቅዳው ኣብ ውሽጢ መሳርዕ መሪሕነት ዝነበረ ወጥሪ ነዊሕ ዓመታት ዘቑፀረ እዩ። ኣቦ መንበር PLO ያሲር ዓራፋት በዓል መዚ ፍልስጤም ክመርሕ ካብ ስደት ምስ ተመለሰ ፖለቲከኛታት ፍልስጤም ውሽጢ ዓዲ መብዛሕትኦም ተጓኒና ኢሎም እቶም ደቂ ገዛ ነቲ ዓብላሊ ቅዲ ወጻተኛታት ዘሰጉም ዝነበረ ዓራፋት ክቕየምዎ ጀሚሮም። ኣብ ዓንኬል ዓራፋት ድማ ብልሽውና ከም ዘሎ ዝገልጽ ወረታት ንዝና PA ክጸልዎ ጀሚሮም። ካብዚ ንላዕሊ ግን እቲ ሓድሽ ዝተመስረተ በዓል መዚ ፍልስጤም ነቲ እስራኤል ቀስ ብቐስ ኣብ ምዕራብ ገምጋም ተስፍሖ ዝነበረት ግዝኣት ደው ከብሎ ወይ ድማ ነቲ ዓራፋት ምስ ቀዳማይ ሚኒስትር እስራኤል ነበር ኢስሓቅ ራቢን ኣብ መስከረም 1993 ዋይት ሃውስ ብዝገበሮ ስምምዕ ዝተኣታተወም መብፅዓ ናጽነትን ሉዓላውነትን ከማልእ ዓቕሚ ዘይብሉ ምዃኑ ተራእዩ። እተን ዝቐጸላ ዓመታት ንስሉጥ ፖለቲካዊ ምዕባለ ምቹዋት ኣይነበረን። ከምቲ ዝነበሮ ብፍሹል ተበግስቶታት ሰላም ቀጻሊ ምስፍሕፋሕ ሰፈራታት ኣይሁድ ብኽልቲኡ ወገን ብኣኽረርቲ ዝፍጸም ዓመፅ ፖለቲካዊ እስራኤል የማናዊ ምዃነን ኣብ 2007 ኣብ መንጎ ሓማስን ፍታሕን ዝነበረ ዓመፅ ዘመልኦ ምፍላይን ዝተዓብለለ ነይሩ። ኣብ ንቡር መስርሕ ፍጻመታት ሓደሽቲ ሰባት ሓደሽቲ ወለዶታት ምተቐተሉሉ ነይሮም ይብል ፍልስጤማዊ ጸሓፊ ታሪክ የዚድ ሰይግ። እዚ ግን ዘይከኣል እዩ ነይሩ። ኣብቲ ዝተጎበጠ ምግዛኣታት ዝርከቡ ፍልስጤማውያን ኣብ ዝተፈላለዩ ንኣሽቱ ቦታታት ተበታቲኖም ኣለዉ። እዚ ድማ ሓደሽቲ ሰባት ክቕልቀሉን ክጥርነፉን ዳርጋ ዘይከኣልዎ ገይርዎ ኣሎ። ሓደ ጽልዎ ዘለዎ ሰብ ግን ተቐልቂሉ እዩ። ማርዋን ባርጎቲ እቲ ኣብ ምዕራብ ገምጋም ተወሊዱ ዝዓበየ ባርጎቲ ኣብ 15 ዓመት ዕድሜኡ ኣብቲ ብዓራፋት ዝምራሕ ውድብ PAL ንጡፍ ተሳታፊ ኮይኑ ባርጎቲ ኣብ ካልኣይ ናዕቢ ፍልስጤም ህዝባዊ መራሒ ኮይኑ ተቐልቂሉ 5 እስራኤላውያን ዝተቐተሉሉ ቀታሊ መጥቃዕቲ ብምውጣን ተኸሲሱን ተኣሲሩን ንሱ ወትሩ ነቲ ክሲ ክነጽጎ ዝጸንሐ ኮይኑ ካብ 2002 ጀሚሩ ግን ኣብ መእሰርቲ እስራኤል ርከብ። ከምኡውን ፍልስጤማውያን ብዛዕባ መጻኢ መራሕቲ ክኾኑ ዝኽእሉ ክዛረቡ ከለዉ ኣብ መወዳእታ ብዛዕባ ሓደ ዳርጋ ርብዒ ዘመን ተዓጽዩ ዝሰንሐ ሰብ ኣይዛረቡ። ኣብ ቀረባ እዋን ኣብ ዌስት ባንክ ዝመደበሩ ማእኸል ምርምር ፖሊስን ዳህሳስን ፍልስጤም ዘካየዶ ዳህሳስ ከም ዘመልክቶ 50 ሚእታዊት ፍልስጤማውያን ንባርጎቲ ከም ፕሬዝደንትነት ይመርጽዎ። እዚ ድማ ካብቲ ነቲ ካብ 2005 ጀሚሩ ኣብ ስልጣን ዘሎ ዓባስ ዝዛየድ እዩ። ንሱ ዋላ እኳ ላዕለዋይ ኣባል ናይቲ ሓማስ ንዊሕ እዋን ዝጋጮ ዝነበረ ፍታሕ እንተኾነ ስሙ ኣብ ዝርዝር ናይቶም ሓማስ ኣብ ጋዛ ተታሒዞም ዘሎ እስራኤላውያን ጆሆታት ንምምላስ ክፍትሑ ካብ መንጎ ዝደልዮም ፖለቲካዊ እሱራት ኮይኑ ክቐርብ ይግመት። እስራኤል ግን ክትፈትሖ ፈቃደኛ ምዃና ዝሕብር ምልክት ኣይሃበትን። ኣብ መፋርቕ ወርሒ ነሓሰ ወዲ 66 ዓመት ባርጎቲ ሚኒስተር ጸጥታ እስራኤል ኢታማር
ቤን ጊቨር ኢታማር ቤን ጊቨር ክላቀጸሉ ዘርኢ ቪዲዮ ወፂኡ ነይሩ። በዚ ባርጎቴ ድሕሪ ነዊሕ ዓመታት ክርአ መጀመርያ ግዜ እዩ ነይሩ። ኔታንያሁን ሃገርነት ፍልስጤምን ቅድሚ ኩናት ጋዛ እውን ተኾነ ቤንጃሚን ኔታንያሁ ንሃገርነት ፍልስጤም ዝነበረ ተቃውሞ ረድኡ እዩ ነይሩ። ኣብ ለካቲት 2024 ንህላወና ኣብ ሓደጋ ተእቱ ሃገር ፍልስጤም ንኸይትምስረት ን10 ዓመታት ዝዓገትኩ ኣነ ምዃነ ኩሉ ሰብ ይፈልጥ እዩ ኢሉ። በዓል መዚ ፍልስጤም ኣብ ልዕሊ ጋዛ ዳግማይ ቁፅፅር ክጅምር ሃገራዊ ፃውዒታት እኳ ተቐርበ። ዓባስ ነቲ ብሸውዓተ ጥቅምት ዝተፈጸመ መጥቃዕቲ ሓማስ ከም ዘይኮነኑ ብምግላጽ ኔታንያሁ ኣብ መጻኢ ምሕደራ ጋዛ ዝኾነ ተራ ፒኤ ከም ዘይህሉ ይገልጽ። ኣብ ወርሒ ነሓሰ እስራኤል ንምብራቕ ኢየሩሳሌም ካብ ምዕራቡ ገምጋም ባሕሪ ብኣድማዒ መንገዲ ዝቁረጽ ፕሮጀክት ሰፈራ ናይ መወዳእታ ፍቓድ ሂባ። እቲ ውጥን 3400 ኣባይቲ ክህነጽ ክጸድቕ እንከሎ ሚኒስተር ፋይናንስን እስራኤል ቤዛለል ስሞትሪች እቲ ውጥን ንሓሳብ ሃገርነት ፍልስጤም ክቐብሮ እዩ፣ ምክንያቱ ኣፍልጦ ዝወሃቦን ኣፍልጦ ዝህቦ ሰብ ስለዘየለ እዩ ኢሉ። እዚ ሓድሽ ኩነታት ዳርጋ ኣይኮነን ይብል ሚስተር ሳይክ። ንሊቀ መላእክት ሚካኤል ናብ ምድሪ ኣውሪድካ ንበዓል መዚ ፍልስጤም ክመርሕ ክትገብሮ ትኽእል ኢኻ እንተኾነ ዝኾነ ለውጢ ኣይመፅን፣ ምክንያቱ ዝኾነ ዓይነት ዓወት ፍጹም ዘይከኣል ኣብ ዝግበር ኩነታት ክትሰርሕ ከላ ኣለካ። እዚ ድማ ካብ ነዊሕ እዋናት ሒዙ ክኸውን ዝመፀ እዩ። ብዛዕባ ሓደ ነገር ርግፀኛ ምዃን ይከኣል። ፍልስጤም ከም ሃገር እንተተቀልቂያ ሓማስ ኣይክመሕራን እዩ። ኣብ ወርሒ ሓምለ ኣብ መወዳእታ ናይቲ ብፈረንሳይ ስዑዲ ዓረብን ዝምወል ናይ 3 መዓልታት ዋዕላ ዝተዳለወ ኣዋጅ ሓማስ ኣብ ጋዛ ዘለዎ ምሕደራ ከብቅዕን ኣጽዋራቱ ንበዓል መዚ ፍልስጤም ከረክብን ኣለዎ ዝብል ኣዋጅ ተኣውጁ እዩ። እቲ ኣዋጅ ኒውዮርክ ብኩለን ሃገራት ዓረብ ጸደቐ ኮይኑ ብድሕሪኡ ድማ ብ142 ኣባላት ሓፈሻዊ ባይቶ ሕቡራት ሃገራት ተቐባልነት ረኺቡ። ሓማስ ብወገኑ ኣብ ጋዛ ስልጣን ናጻ ምሕዳር ክረክብ ድሉው ምዃኑ ይገልጽ። ስማዊ ኣፍልጦ ባርጎቴ ኣብ ቤት ማእሰርቲ እዩ ዘሎ። ዓባስ ናብ 9 ዓመቱ ይጽጋዕ ኣሎ። ሓማስ ተዳኺሙ እዩ። ምዕራባዊ ገምገም ባሕሪ ተቆራሪሱ እዩ። ፍልስጤም ጡርኑፍ መሪሕነት ውህደትን ከም ዝጎደሎ ንጹር እዩ። እዚ ማለት ግን ሃገራዊ ኣፍልጦ ትርጉም የብሉን ማለት ኣይኮነን። ብሓቂ ኣዝዩ ኣገዳሲ ክኸውን ይኽእል እዩ ትብል ዲያና ቡቱ። ግን ድማ እዚ እተን ሃገራት ንምንታይ ከምዚ ይገብራ ኣለዋ ዕላማ እንታይ እዩ ኣብ ዝብል ይምርኮዝ ትብል። ሓደ ስሙ ክግለጽ ዘይደለየ በዓል ስልጣን መንግስቲ እንግሊዝ ስማዊ ኣፍልጦ ሃገርነት እኹል ከም ዘይኮነ ንቢቢሲ ገሊጹ። እቲ ሕቶ ሓፈሻዊ ጉባኤ ሕቡራት ሃገራት ኣፍልጦ ዝህብ ውድብ ጥራይ ከይኸውን ናብ ሓደ ጭቡጥ ነገር ዝወስድ ገስጋስ ንክረክብ ንኽእል ዲና ዝብል እዩ። ፈረምቲ ሃገራት ኣዋጅ ኒውዮርክ ብሪጣንያ ሓዊሱ ንሕቶ ፍልስጤምን ብሰላማዊ መንገዲ ምፍታሕ ዝጭበጥ ብግዜ ዝተወሰንን ዘይምለስን ስጉምትታት ክወስዳ ቃልኣት እዩ። ኣብ ለንደን ዝርከብ ሰብ ስልጣን እቲ ኣዋጅ ንውህደት ጋዛን ምዕራባዊ ገምጋምን ንፒኤን መረጣ ፍልስጤምን ምድጋፍ ከምኡውን ዳግም ህንፀት ዓረብ ንጋዛ ከም ቀጻሊ ኣንፈታት ክኾኑ ከም ዝድንግግ ይጠቕሱ። ማሕለኻታት ግን ኣለዉ። እስራኤል ነዚ ኩሉ ትቃወም እያ። ንገለ ክፋል ወይ ንኩሉ ምዕራባዊ ገምጋም ባሕሪ ብወግዒ ብምውሓስ ሕነ ክትፈዲ ምዃና ኣፈራሪሓ ኣላ። እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ዶናልድ ትራምፕ ብዛዕባ እዚ ኣርእስቲ ከም ዘይተሓጎሰ ብንጹር ብምግላጽ ብሓሙስ ኣብቲ ነጥቢ ምስ ቀዳማይ ሚኒስተር ብሪጣንያ ኣይተረዳእኹን ኢሉ ኣብ ነሓሰ እውን ኣሜሪካ ንዓሰርተታት ሰብ ስልጣን ፍልስጤም ቪዛ ናይ ምስራዝ ወይ ምክልኻል ዝብል ዘይተለመደ ስጉምቲ ወሲዳ። እዚ ድማ ሕግታት ሕቡራት ሃገራት ባዕሉ ዝጥሕስ ክኸውን ይኽእል እዩ። ኣሜሪካ ኣብ ሕቡራት ሃገራት ንዝኾነ ኣፍልጦ ሃገር ፍልስጤም ንዘይምቕባል ዝለዓለ ጸቕጢ ወይ ከዓ ድምፂ ዘለዋ ኮይና ትራምፕ ድማ ክስካብ ሕጂ ምስቲ ሪቨራ ፕላን ዝበሃል ኣሜሪካ ኣብ ልዕሊ ጋዛ ናይ ነዊሕ ግዜ ዋነት ክትሕዝ ዘይመዓዱ ውጥን ቃል ኪዳን ዝኣሰረ ይመስል። እቲ ወሳኒ ነገር እቲ ውጥን ተሓድሶ ርእሰ ምሕዳር ፍልስጤም ካብ ምባል ወፃኢ ብዛዕባ በዓል መዚ ፍልስጤም ወይ ድማ ኣብ መንጎ ጋዛን ምዕራብ ገምጋም ባሕርን ዝህሉ መጻ ምትእስሳር ዝገልጽ ዝኾነ ነገር የብሉን። ናይ ነዊሕ እዋን መጻኢ ጋዛ ኣብ ገለ ቦታ ክኸውን ይኽእል እዩ። ኣብ መንጎ ኣዋጅ ኒውዮርክ ውጥን ትራምፕን ውጥን ዳግም ህንፀትን ዓረብን ኩሎም ውጥናት ብዝተፈላለየ መንገዲ ካብቲ ኣብ ዝሓለፈ 2 ዓመታት ኣብ ጋዛ ዘጋጠመ መዓት ገለ ነገር ከድሕኑ ተስፋ ኣለዎም። ዝኾነ ይኹን ድማ
ፍልስጤም መሪሕነታ እንታይ ይመስል ዝብል ሕቶ ምምላስ ከድልዮ እዩ ንከም ዲያና ቦቱ ዝኣመሰሉ ፍልስጤማውያን ግን ኣዝዩ ተኣፋፊ ጉዳይ ኣሎ እቲ ብሓቂ እንትመርጾ ነገር እንታይ ኣልዩ እዘን ሃገራት ዝያዳ ቅትለትን ከይፍጸም ክከላኸላ ምዃኑ ትዛረብ ኣብ ጉዳይ ሃገርነት ካብ ምትኳር ንዑ ደው ንምባል ሓደ ነገር ግበሩ ዝኸበርኩም ተኸታተልትና እዚ ክትከታተልዎ ፀናሕኩም ካብ ትግርኛ ኢትዮ ፎረም ዝመሓላለፈልኩም ዓበይቲ ምዕባለታት ናይ ዝዕለት እዩ ነይሩ ኣብ ናይ ፅባሕ መደብና ክንራኸብ ኢና ክሳብ ሽዑ ጸጥዑሞ